ሰላም፣ ከመይ ትኾኑ ጋይስ? ካብ ፊልም ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ሎማዓንቲ ቪድዮ፣ ሎማዓንቲ ርእስና ኣብ ቴክኖሎጂ ሓደ ኣዝዩ ዓቢ ነጥበ መቐይሮ ተባሂሉ ኣብዚ ሰሙን እዚ ፍቓድ ረኺቡ ዘሎ ሓደ ዓቢ ቴክኖሎጂ ኢና ክንርኢ። እዚ ቴክኖሎጂ እዚ ንዕውራን ከርኢ ዝኽእል፣ ንፀማማት ከስምዕ ዝኽእል፣ ዝኾነ ይኹን ካብ ህዋሳትካ ንዘይሰርሑ ከስርሕ ዝኽእል፣ ፓራላይዝ ዝኾኑ ከም ብሓድሽ ከኺዶም ዝኽእል፣ ሙሉእ ኣካላቶም ፓራላይዝ ዝኾኑ ከም ብሓድሽ ንኽንቀሳቐሶም ዘኽእል ማይክሮቺፕ እዩ። ስለዚ ቴክኖሎጂ እዚ ኣብ ሰሙን እዚ ፍቓድ ረኺቡ ኣሎ። ኣብ ርእሲ ንዝኾነ ይኹን ፍቓደኛ ዝኾነ ሰብ ንኽተኽልዎ ፍቓድ ረኺቡ ኣሎ ማለት እዩ። ስለዚ ምናልባት ግን ነዚ ብዙሓት ሰባት ከዓ ዝቃወምዎ ኣለዉ። ስለምንታይ እዮም ዝቃወምዎ ክንርኢ ኢና። ስለምንታይ እዩ ወይ ከዓ ፅቡቕ ነገር እንታይ ኣለዎ፣ ሕማቕ ነገር እንታይ ኣለዎ ዝብል ክንርኢ ኢና ማለት እዩ። ስለዚ ሳብ መወዳእታ ምሳይ ፅንሑ። ሓደሽቲ ድሕር ኮንኩም ሳብስክራይብ ኣይትረስዑ፣ ከምቲ ልሙድ ላይክ ምግባር ኣይትረስዑ። Let's go። ስለዚ ጋይስ፣ መጀመርያ እዚ ሓሳብ እዚ ካብ ምንታይ ተበጊሰ እየ ዝሰርሖ ዘለኹ ወይ እዛ ርእሲ እዚኣ ካብ ምንታይ ተበጊሰ እየ ምፅያ? ኣብዚ ሰሙን እዚ ሓደ ዜና ወፂኡ ነይሩ። ብዛዕባ ኒውሮሊንክ ዝተባሃለ ሓደ ካምፓኒ ፍቓድ ረኺቡ ዝብል ዜና ወፂኡ ነይሩ ኣብዚ ሰሙን እዚ ማለት እዩ። ስለዚ ምናልባት እዚ ኒውሮሊንክ ዝተባሃለ ካምፓኒ ቅድሚ ዓመታት እውን ሰሚዕኩሞ ክትኮኑ ትኽእሉ ኢኹም። 2 ዓመት፣ 3 ዓመት እውን ሰሚዕኩሞ ክትኮኑ ትኽእሉ ኢኹም። ካብ ስርሑ ካብ ዝጅምር ማለት እዩ። ስርሑ ካብ ዝጅምር ወይ ከዓ እቲ ካምፓኒ ካብ ዝኽፈት ማለት እዩ። ስለዚ ክሳብ እዚ ሕጂ እዋን ግን ኣብ እንስሳታት እዩ ክፍተን ፀኒሑ። እዚ ቺፕ እዚ ወይ ከዓ እዚ ናይ ኒውሮሊንክ ዝተባሃለ ካምፓኒ ኣብ እንስሳታት ጥራይ ክፍትን ፀኒሑ ማለት እዩ። ኣብዚ ሰሙን እዚ ግን እዚ ዜና ወፂኡ ማለት እዩ። እሱ ከዓ ከምዚ ትርእይዎ ዘለኹም ኣብ ዘ ጋርዲያን ዝተዘርግሐ፣ "Neuralink, Elon Musk brain implant company, said on Thursday it has received a green light from the US Food and Drug Administration" ወይ ከዓ ካብ FDA ወይ ከዓ ካብዚ ናይ መግብን መድሃኒትን ቁፅፅር ሓላፊ ማለት እዩ። ካብኡስ ፍቓድ ረኺቡ እዩ ዝብለና ዘሎ። ፍቓድ ረኺቡ ኣብ ሰብ ንኽትከል ማለት እዩ፣ ወይ ከዓ ስርሑ ጀሚሩ ኣሎ ማለት እዩ። ስለዚ ካብዚ ተበጊሰ እዛ ቪድዮ እዚኣ ከዓ ክሰርሓ ጀሚረ ማለት እዩ። ምክንያቱ ብዙሕ ሰብ ዝቃወሞ ኣሎ፣ ከም ዝበልኩኹም ዝቕበሎ ኣሎ። ስለዚ ምናልባት መጀመርያ ግን እዚ ኒውሮሊንክ ዝተባሃለ ካምፓኒ ወይ ከዓ እዚ ቺፕ እዚ እንታይ እንታይ ጥቕሚ ዘለዎ ወይ ከዓ ብኸመይ ዝሰርሕ ዝብል ነገር ክንርኢ ኢና ማለት እዩ። ስለዚ እዚ ኒውሮሊንክ ዝተባሃለ ትካል ዝሰርሖ ዘሎ ቺፕ ወይ ከዓ እንታይ እንታይ ጥቕምታት ኣለዎ፣ ንምንታይ ዝጠቅም ወይ ከዓ ንምንታይ ዕላማ እዩ ተሰሪሑ ዝብል መጀመርያ ክንርኢ ኢና ማለት እዩ። መጀመርያ ግን ናይ ኤለን ማስክ ዝገበሮ ኢንተርቪው ንእሽተይ ክንሰምዕ ኢና። Does get a Neuralink installed, what will take place? What exactly is it? Would be implanted in your skull. So you basically take out a chunk of skull. ስለዚ ከም ትሪእዎ ዘለኹም መጀመርያ እቲ ኣብ ርእሲ ዝትከል እዩ። ሓንቲ ንእሽተይ ነገር እያ፣ ኣብ ርእሲ ዝትከል እያ ማለት እዩ። ኦፕሬሽን ገይሮም ኣብ ርእስኻ፣ ኣብ ውሽጢ ርእስኻ ዝተኽልዋ ንእሽተይ ቺፕ እያ ማለት እዩ። Neuralink device in there. You'd insert the electrode threads very carefully into the brain. It can interface basically anywhere. Be something that, you know, helps cure, say, eyesight. Returns your eyesight even if you've, like, lost your optic nerve type of thing. It could, Really? Yeah, absolutely. Hearing, obviously, it could, in principle, fix almost anything that is wrong with the brain. It restores somebody who is a quadriplegic to full functionality. Like, they can walk around. Whoa. Yeah. So maybe slightly better. Slightly better? Over time, yes. You mean with future iterations? ከም ትሰምዕዎ ዝጸናሕኩም እዚ ኢንተርቪው እዚ ቅድሚ ፍቓድ ምርካቡ እዩ ወይ ከዓ ቅድሚ ኣብዚ ደረጃ ምብጽሑ እዩ ማለት እዩ። መጀመርያ ክጅምር ከሎ እቲ ኒውሮሊንክ ዝተባሃለ ካምፓኒ ክጅምር ከሎ ዝገበሮ ኢንተርቪው እዩ ማለት እዩ። ስለዚ መጀመርያ እዚ ካምፓኒ እዚ ክጅምር ከሎ ንምንታይ ንምንታይ ዕላማ እዩ ተበጊሱ ወይ ከዓ እንታይ እንታይ ንምሕጋዝ ዝብል ተበጊሱ ክንርኢ ኢና ማለት እዩ። መጀመርያ ናይ ኣእምሮ ሽግር ዘለዎም ሰባት፣ ናይ ኣእምሮ ሽግር ወይ ከዓ ናብ ጽላለ ዘድሃበሎም ሰባት እንድሕር ኮይኖም ሙሉእ ብሙሉእ ሓንጎሎም ይቕየር ወይ ከዓ እቲ ዝብለኩም ዘለኹ ቺፕ ኣብ ርእሶም ይትከል እሞ ጥዑያት ይኾኑ ማለት እዩ። ካልኣይ ከዓኒ ንዕውራን ከርኢ ዝኽእል፣ ንፀማማት ከስምዕ ዝኽእል፣ ዝኾነ ይኹን ካብ ህዋሳትካ ዘይሰርሑ ከስርሕ ዝኽእል። ካልእ ከዓኒ ኣካላቶም ምእዛዝ ዝኣብዮም ሰባት ወይ ከዓኒ ኣካላቶም ዝለመሰ ወይ ከዓ ፓራላይዝ ዝኾነ ሰባት ኣካላቶም ከም ብሓድሽ ንክኸይድ ወይ ከዓ ክንቀሳቐስ ይሕግዞም ተባሂሉ እውን ተሰሪሑ ማለት እዩ። ካልእ ከዓኒ ዝተፈላለየ ናይ ኣእምሮ ሽግር፣ ጸቕጢ ድዩ፣ ካልእ ዝኾነ ይኹን ከም ጭንቀት ድዩ ዘለካ ወይ ካልእ ዝተፈላለየ ሕማቕ ናይ ኣእምሮ ሽግር እንድሕር ሃሊካ ክቕየረልካ ክእል እዩ ማለት እዩ። እዚ ኩሉ ነገር ከውፀልካ ክእል እዩ ማለት እዩ። ብፍላይ ከዓ ከም በዓል ወልፍታት፣ ሕማቕ ወልፊ እንድሕር ሃሊካ፣ ወልፊ ሕጂ ናይ ኣእምሮ ሕማም እዩ። ስለዚ ብምሉኡ ሓንጎልካ ይቕይሮ ማለት እዩ። ሕማቕ ወልፊ እንድሕር ሃሊካ ክትጥቀመሉ ትኽእል ኢኻ ብምባል እዮም ሰሪሖሞ። ካልእ ከዓኒ ናይ ምርሳዕ ሽግር፣ ሕጂ ንኣብነት ሚሞሪ፣ እዚ ከዓ ናይ ምርሳዕ ሽግር ካብ ምስ ሓንጎል ዝተሓሓዝ እዩ። ስለዚ ከምዚ ዓይነት ሽግራት ወይ ከዓ ናይ ኣእምሮ፣ ዝተፈላለዩ ናይ ኣእምሮ ሽግር እንድሕር ሃሊካ ንምሕጋዝ ተባሂሉ ወይ ከዓ ንከምኡ ዓይነት ሕሙማት ሰባት ተባሂሉ እዩ ተሰሪሑ ማለት እዩ። ኣብዚ ሕጂ እዋን ግን፣ ኣብዚ ሕጂ እዋን ድሕሪ ዓመታት እዚ ኒውሮሊንክ ፍቓድ ምስ ረኸበ ወይ ከዓኒ ኣብ ሰብ ንክትከል ፍቓድ ምስ ረኸበ ከዓኒ እንታይ እንታይ ኣፕግሬድ ገይሩ ኣሎ ወይ ከዓ ንጥዑይ ሰብ ከማን፣ ጥዑይ ሰብ ከማን ሲ ንክገብርሉስ ይመኽሩ ኣለዉ ኣብዚ ሕጂ እዋን ማለት እዩ። ስለዚ ስለምንታይ እዮም ንጥዑይ ሰብ ዋላ ንክገብርሉ ዝምከር ዘሎ ወይ ከዓኒ ፍቓድ ተረኺቡ ዝብል እንድሕር ርኢና ከዓ እንታይ እንታይ እዮም ወሲኾምሉ ዝብል እንድሕር ርኢና ከዓኒ ቴክኖሎጂ ኣክሰስ ክትገብር ትኽእል ኢኻ። ቴክኖሎጂ ኣክሰስ ክትገብር ትኽእል ኢኻ ማለት ልክዕ ርእስኻ ሲ ልክዕ ከም ቴክኖሎጂ ይሰርሕ ማለት እዩ። ዝኾነ ይኹን ኣይጠፍኣካን እዩ። ሕጂ ንኣብነት ሰብ ክመሃር ዓመታት ወስደሉ ሓደ ኮርስ የጽንዕ ማለት እዩ። ኣብዚ ሕጂ እዋን ግን ቴክኖሎጂ በጺሕዎ ዘሎ ደረጃ ብፍላይ በዚ AI ዝስርሑ ወይ ከዓ ኣርቲፊሻል ኢንቴሊጀንስ ዝበሃል ዝስርሑ ከም በዓል ቻት GPT ገለ እንድሕር ርኢኹሞም ድላይካ ሓቲትካዮም ዝምልሱ እዮም። ናይ ዶክተር እንድሕር ሓቲትካዮ የምልስ፣ ናይ ኢንጂነር እንድሕር ሓቲትካዮ የምልስ፣ ናይ ዝኾነ ይኹን እንድሕር ሓቲትካዮ የምልስ ማለት እዩ። ስለዚ ልክዕ ከም ናይ AI ዓይነት ምዕባለ ዘለዎ እዮም ኣብ ርእስኻ ዝተኽሉልካ። ስለዚ ዝኾነ ይኹን ነገር ኣይጠፍኣካን እዩ ማለት እዩ። ብፍላይ ሪሰርች ገይሩ ዝተቐመጠ ነገር ኣይጠፍኣካን እዩ ማለት እዩ። ረዲኹም ኣለኹም? ስለዚ ኣብ ርእስኻ ኩሉ ነገር ዋላ ዲቫይስ መሓዝ እውን ክተርፍ እዩ፣ ኮምፒውተር መሓዝ ክተርፍ እዩ፣ ላፕቶፕ መሓዝ፣ ባዚ ሞባይል መሓዝ ክተርፍ እዩ ማለት እዩ። ስለምንታይ ከምኡ ዝተርፍ? ብሓፈሻ ሕጂ ሙዚቃ ክሰምዕ እንድሕር ኮንካ ሲ ስፖቲፋይ ኣብ ርእስኻ ኦረዲ ሰርች ጌርካ ኣብ ርእስኻ ሲ ዝኾነ ይኹን ዲቫይስ ኣይትሕዝን ኢኻ፣ ሞባይል ኣብ እዝንኻ ኢርፎን ኣይትገብርን ኢኻ፣ ገለ ግን ኣብኡ ከለኻ ትሰምዕ፣ ብውሽጥኻስ ደርፊ ክሰምዕ ደሊልካስ ትሰምዕ ኣብኡ ከለኻ ማለት እዩ። ተረዲኹም ኣለኹም? ስለዚ ኢቭን ፊልም ክትርኢ እንድሕር ኮንካ ሕጂ ኔትፍሊክስ እንዲ ምሾ፣ ስለዚ ሞባይልካ ከይድካ ካብ ሰርች ትገብር ኣብ ርእስኻ ከለኻስ ኣብኡ ከለኻስ ፊልም ክርኢ ደልየ ትብል ፊልም ትርኢ ከለኻ ከምዚ ኢልካ ፈጢጥካ ፊልም ትርኢ። ተረዲኹም ኣለኹም? ብውሽጥኻ ኢኻ ፊልም ትሪኦ ማለት እዩ። ስለዚ ኤኒቲንግ ኣብ ዓለም ዘሎ ወይ ከዓ ኣብዚ ሕጂ እዋን ሰርች ጌርካ ወይ ከዓ እዚ ናይ ቻት GPT ዝበሃል ነገር ሰርች ጌርካ ክመፀልካ ዝኽእል ነገር ወይ ጉግል ተጌርካ ኣብ ዓለም ዘለዎ ኩሉ ነገር ክመፀልካ ዝኽእል ነገር ልክዕ ከምኡ ሓንጎልካ ይኸውን ማለት እዩ። ዝኾነ ይኹን ኣይጠፍኣካን እዩ፣ ማትስ ኣይጠፍኣካን እዩ፣ ፊዚክስ ኣይጠፍኣካን፣ ዝኾነ ይኹን ናይ ትምህርቲ ዓይነት ኣይጠፍኣካን እዩ። ስለዚ ስማርት ትኸውን ኣለኻ ማለት እዩ። ልክዕ ከም ስማርትፎን ንስኻ ከዓ ስማርት ሁመን ትኸውን ኣለኻ ማለት እዩ። ስለዚ ካልእ ከዓ ከም ጥቕምታት ገሊፆሞ ዘለዉ ነገር እንታይ ኣሎ? ክልተ ሰብ ሕጂ ንኣብነት ክልተ ሰብ ከምኡ እንድሕር ኣብ ርእሶም እዚ ቺፕ እንድሕር ኣብ ርእሶም ገይሮም ብዘይ ዝኾነ ይኹን ብኣፍካሲ ዝርርብ ከይገበርካስ ኣብኡ ከለኻ ትዛረብ፣ ኣብኡ ከለኻ ኢኖ ከምዚ ትረዳዳእ ኣለኻ ማለት እዩ። ዘረባኻስ ብውሽጥኻ ትረዳዳእ፣ ክትናበብ ትኽእል ኢኻ ማለት እዩ። ክልተ ሰብ ከምኡ ዝገበሩስ ከምኡ ገይሮም ክዛረቡ ይኽእሉ እዮም። ዘይ ዝኾነ ይኹን ኣፎም ከይተዛረቡ ክዛረቡ ይኽእሉ እዮም ማለት እዩ። ስለዚ ከምዚ ዓይነት ፊቸር ስለ ዘለዎ ንብዙሓት ሰባት ክጥቀም፣ ብፍላይ ከምዚ ሕጂ ምሕጓስ ስምዒታት፣ ብፍላይ እዚ ውልቃዊ ስምዒታት ገላ ልክዕ ኮምፒውተር ኢኻ ትቕይር። ረዲኹም ኣለኹም? ስለዚ ኣይትጭነቕ ኣይተብል ኢልካ ኮምፒውተር ኢኻ ንስኻ ማለት እዩ። ስለዚ ከምዚ ዓይነት ጥቕምታት ኣለዎ ብምባል እዩ መጀመርያ እዚ ሰብ እዚ ንዝኾነ ይኹን ሰብ ንክግበር ወይ ከዓ ዝኾነ ይኹን ሰብ ኣብ ርእሱ ንክተክል ዝመኽርዎ ዘለዉ ማለት እዩ። ስለዚ ነዚ ብዙሕ ሰብ ተቐቢልዎ ኣሎ፣ ብዙሕ ሰብ ከዓ ኣይተቐበሎን ዘሎ ማለት እዩ። ምክንያቱ ብዙሕ ሕማቕ ጎንታት ከዓ ኣለዎ ማለት እዩ። ሕማቕ ጎንታቱ ከ እንታይ እዩ እንድሕር ኢልና፣ መጀመርያ ምስ ሃይማኖት ተፃራሪ እዩ። ምስ ዝኾነ ይኹን ኣብ ዓለም ዘሎ እምነት ተፃራሪ እዩ። ምስ ሃይማኖት ተፃራሪ ዝኾነሉ መንገዲ ከዓ እንታይ እዩ? ብምሉእ ኣብ ዓለም ዘሎ እዛ ቺፕ እዚ ኣብ ርእሱ እንድሕር ገይርዋ ወይ ከዓ ብምሉእ እዚ ቺፕ እዚ እንድሕር ኣብ ርእሱ ተኺልዎ ማለት እዩ፣ ንዓለም ክትገዝኣ ቀሊል ይኸውን ማለት እዩ ሽዑ። ምክንያቱ ብሓንቲ ኮምፒውተር ኢኻ ዓለም ሙሉእ ክትገዝኣ ትኽእል። ብሓንቲ ዓይነት ኣተሓሳስባ ክህልወካ ክእል እዩ። ሓደ ዓይነት ኣረኣእያ እዩ ዘለካ። ኩልኻ ፍሪ ስፕሪት ትኸውን ወይ ከዓ ዝኾነ ይኹን እምነት የብልካን ማለት እዩ። ከምዚ ዓይነት ነገር እንድሕር ኮይኑ ከዓኒ ናብቲ ብሸይጣውንቲ ዝበሃል ወይ ብኢሉሚናንቲ ዝበሃል ኒው ወርልድ ኦርደር ዝተባሃለ ኣሎ ወይ ከዓ ዓለም ብሓደ ኣተሓሳስባ ወይ ከዓ ዓለም ብዓለማዊ ክትምራሕ ዝበሃል ኣካይዳ ኣሎ። ስለዚ ናብኡ ከይድና ኣለና ማለት እዩ። እዚ ከዓ ብሃይማኖት ቅቡል ኣይኮነን ወይ ከዓ እቲ ልክዕ ኣብ ራእይ ዮሃንስ ተፃሒፉ ዘሎ ልክዕ ይመፅእ ኣሎ ማለት እዩ። ስለዚ እዚ ብሃይማኖት ቅቡል ኣይኮነን ወይ ከዓ ሰብ ክቕበሎ ኣይክእልን እዩ ማለት እዩ። ስለዚ በዚ ሓደ እቲ ተቃውሞ ወይ ከዓ እቲ ፅቡቕ ዘይኮነሉ መንገዲ ሓደ እዚ እዩ። ካልኣይ ከዓኒ ልዕሊኡ ክትሓስብ ኣይትኽእልን ኢኻ። ሕጂ AI ወይ ከዓ ኣብ ጉግል ሰርች ትብሎ ነገር እንድሕር ሃልዩ፣ ሕጂ ንኣብነት ብዛዕባ ሕክምና ኣብ ጉግል ሰርች ኣይትበሉ ባይ ዘ ወይ፣ ብዛዕባ ሕክምና ግን ብዛዕባ ዝኾነ ይኹን ሰርች ትብሎ ነገር ኣብ ጉግል ኤግዛክትሊ ዝህበካ መልስታት ኣሎ ሓደ ሓደ ግዜ። ተረዲኹም ኣለኹም? ኣብቲ ቅድሚት ሲ ብፅሑፍ ዘቕርበልካ ኣሎ ጉግል ፍሉጥ ነገር እንድሕር ኮይኑ። ሕጂ ንኣብነት ዓለም ከባብ እያ ንብል። ስለዚ ዓለም እንታይ ዓይነት ቅርፂ ኣለዋ ኢልና ሰርች እንድሕር ጌርና ጉግል ከቢብ ምዃኑ እዩ እቲ ሪሰርች ዝነግረካ ማለት። ስለዚ እንድሕር ፀፋሕ ኮይና ግን ካብኡ ንላዕሊ ክትመራመር ኣይትኽእልን። ኣብ ርእስኻ ግን ኦረዲ ሓንቲ ከባብ ኢላ ተመዝጊባ ኣላ ማለት። ስለዚ እቲ ሪሰርች ዝተገበረ ነገር ወይ ከዓ ኣብ ጉግል ዘሎ እቲ ዋና ጉግል ክቕይሮ ክእል እዩ ሪሰርች። ዓለም ፀፋሕ ኢሉ እንተቐይርዋ ብምሉእ ዓለም ከዓኒ ኣብ ዓለም ዘሎ ሰብ ከዓኒ ፀፋሕ ምዃና እዩ ኣብ ርእሱ ዝሕዛ። ስለዚ ካብቲ ተመዝጊብካ ዘሎ ወይ ከዓ ካብቲ ብሪሰርች በፂሑ ዘሎ ደረጃ ንላዕሊ ክትከይድ ኣይትኽእልን ኢኻ፣ ክትተዓፃፀፍ ኣይትኽእልን ኢኻ ማለት እዩ። ተረዲኹም ኣለኹም? ልክዕ እስኻ ኮምፒውተር ኢኻ፣ ላፕቶፕ ኢኻ ወይ ሞባይል ኢኻ ማለት እዩ። ስለዚ ካብ እቲ ዝተመሊእካ ዘሎ ወይ ከዓ ካብቲ እስኻ ተመዝጊብካ ዘሎ ንላዕሊ ክትፈልጥ ኣይትኽእልን ኢኻ። ስለዚ ክትተዓፃፀፍ ኣይትኽእልን ኢኻ ማለት እዩ። ስለዚ እዝን እዝን ጉድኣት ኣለዎ። በዚ ከዓ ብዙሕ ሰብ ዘይቅበሎ ኣሎ፣ ብዙሕ ሰብ ከዓ ዝቃወሞ ኣሎ ማለት እዩ። ስለዚ ከም ዝረኣኹሞ እዚ ቺፕ እዚ ኣብዚ ሕጂ እዋን ኣዝዩ ኣገራሚ ኮይኑ ዘሎ ወይ ናይ ሰሙን እዚ ዜና እዩ ኮይኑ ነይሩ ማለት እዩ። ምናልባት እስኪ ኣብ ጎደናታት ዝተሓተተ ሕቶ ነይሩ ንርአ እስኪ። እዚ ቺፕ እዚ ትቕበሎ ዶ ወይ ከዓ ጌርኩም ክትገብሩ ትደልዩ ዶ ብምባል ዝሓትዎም ነይሮም። ስለዚ እስኪ ናቶም ንርአ። Will you get Neuralink? Neuralink? መብራት ጠፍያ። What is that? It's a new technology that got approved for human trial. ኣክቹዋሊ ኣይፈለጥዎን ፀኒሐን፣ ብዙሕ እውን እንታይ ይበሃል ኣይኮነን፣ ምክንያቱ ኣብዚ ሰሙን እዚ ፍቃድ ረኺቡ ዘሎ። ስለዚ ካብ ብሕጂ ንደሓር እዩ ፍሉጥ ክኸውን። ስለዚ የብርሃልና ኣሎ እንታይ እንታይ እዩ ጥቕሙ። Musk, where it's a brain chip that could be implanted in your brain. Like, for example, it could cure paralysis, it could cure blindness, it could help all sorts of medical issues and mental health issues. However, people are afraid of it because it's an actual implant that has to go in your brain. I'd say yes, because that would help. If it can, like, increase my dopamine and make me feel better, then sure, why not? ስለዚ መጀመርያ እቲ ጥቕምታቱ ነጊሮና ኣሎ፣ ወይ ከዓ እቲ ፅቡቕ ነገሩ ዓይኑ ስውር ከርኢ ክእል እዩ። ዝተፈላለዩ ሽግር ናይ ኣእምሮ እንድሕር ሃሊካ ወይ ከዓ ጭንቀት ድዩ ካልእ ካልእ እንድሕር ሃሊካ ክሕግዝ ይኽእል እዩ ብምባል እዩ ነጊርዎ። ንሰን ከዓ ሓጎሰይ ዝውስኽ እንድሕር ኮይኑ ወይ ከዓኒ ካብ ጭንቀት ዝኣልየኒ እንድሕር ኮይኑ ሲ ክገብር ፈቓደኛ እየ ትብሎ ኣላ። I think, yeah, if it's, like, beneficial to people that actually need it, then I'm pro. ስለዚ ጠቓሚ ንሰብ እንድሕር ኮይኑ ወይ ከዓኒ ከም ዝበለቶ፣ ከም ዝበሎ ንሱ ጥቕምታት እዩ ክነግረክ ፀኒሑ። ስለዚ ጠቓሚ ሰብ እንድሕር ኮይኑስ ፈቓደኛ እየ ትብል ኣላ። Entertainment, because there's going to be a lot of entertainment applications. Like, for example, you could listen to music in your brain. Eventually, you're going to be able to access. Yes? No. Yeah. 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 I wouldn't do that, no. Yeah, if ሕጂ ከዓ ዝብለን ዘሎ እንታይ እዩ? ኣብ ሓንጎልኩም፣ ከምቲ ዓንተ ዝበልኩም፣ ኣብ ሓንጎልኩም ደርፊ ክትሰምዑ ትኽእሉ ኢኹም፣ ኣብ ሓንጎልኩም ፊልም ክትርእዩ ትኽእሉ ኢኹም። ስለዚ ኦረዲስ ኩሉ እቲ ሰርች ትገብርዎ ነገር፣ ኩሉ እቲ ኣፕሊኬሽን ኣብ ሞባይልካ ዘሎ፣ ኣብ ላፕቶፕካ ዘሎ ብምሉእ ሲ ኣብ ርእስኻ ክኸውን ኣሎ ማለት። ስለዚ ከምኡ እውን ጥቕምታት ኣለዎ ኢልዋ። ንሳ ከዓ ኖ ትብሎ ኣላ፣ ኣይተቐበለቶን። Like, AirPods in my head, yeah. Yeah. So it's going to basically decrease the latency between your phone and your brain to zero. So basically, you could browse your phone in your mind or play a video game in your mind. You could access a virtual world eventually in the later versions of Neuralink when the technology progresses to that point. I mean, even if it's a trial, might as well be a part of it. ሕሰቦ፣ ኣብ ሓንጎልካ ኮንካ ጌም ክትፃወት፣ ከምዚ ኢልካስ ፈጢጥካ ገለስ ብውሽጥኻ ጌም ትፃወት። ኢማጂን። ካልእ ተወሳኺ ምናልባት እዚ ቺፕ እዚ ኣብ ርእሳ ንሓንቲ ህበይ እትዮሙላ ማለት እዩ። ከም ትሪእዎ ዘለኹም እዚ 2021 እዩ መጀመርያ ክጅምር ከሎ ብእንስሳታት እዩ ድፍትን ነይሩ። ብዙሓት እንስሳታት እውን ቀቲሉ እዩ በዚ ኣጋጣሚ። ኤኒዌይስ፣ ከም ትሪእዋ ዘለኹም እዚ ህበይ እዚኣ እቲ ቺፕ ገጢሙላ ኣሎ ወይ ከዓኒ እዚ ኒውሮሊንክ ገጢምዋ ኣሎ ማለት እዩ። ከም ትሪእዋ ዘለኹም ጌም ትፃወት ኣላ። እዚ ጌም እዚ ኣክቹዋሊ ወላ ሰብ ከማን ትኽክል ኣየምፅኦን እዩ። ማለት ትኽክል ተፃዊቱ ከምዚ ገይሩ ሲ ሙሉእ ኣየምፅእን እዩ። ከም ትሪእዎ ዘለኹም ግን ልክዕ ከም ሰብ እያ ትፃወት ዘላ ማለት እዩ። ሕጂ እዚ ክትፃወቶ ኣትሊስት ናይ ሓንጎል ይሓተካ እዩ። ትኸይድ ኣላ፣ ዓይንኻ ምእዛዝ የድልየካ እዩ፣ ኢድካ ምእዛዝ የድልየካ እዩ። ስለዚ ኣክቹዋሊ እዚ ሰብ ጥራይ ክፃወቶ ዝኽእል። ኣብዚ ከም ትሪእዋ ዘለኹም ግን ህበይ ትፃወቶ ኣላ ማለት እዩ እዚ ጌም እዚ። And what better reward for a monkey than a banana? ካልእ ዝሕጉሰካ ነገር ግን ንዝሰንከሉ ወይ ከዓ ፓራላይዝ ንኾኑ ወይ ከዓ ዝለመሱ ሰባት ከም ትሪእዎ ዘለኹም መሊሱ ክንቀሳቐሱ ከም ዝኽእሉ ይገብሮም እዩ ማለት እዩ። ኣክቹዋሊ እዚ በቲ ኒውሮሊንክ ኣይኮነን ተሰሪሑ፣ ግን ከምኡ ዓይነት ልክዕ ተመሳሳሊ ብኤኣይ ሲስተም ልክዕ ከም ናይ ኒውሮሊንክ ተመሳሳሊ ሲስተም ተሰሪሑ ማለት እዩ። ስለዚ ጋይስ፣ ብዛዕባ እዚ ኒውሮሊንክ ዝተባሃለ ካምፓኒ ዘይፈለጥኩም ፈሊጥኩም ክትኮኑ ወይ ከዓ ንእሽተይ ሒዝኩም ክትኮኑ ተስፋ ገብር። ሓሳብ ወይ ርእይቶ ምስ ዘለኩም ኣብ ኮመንት ኣቐምጡልና። ላይክ ምግባር ኣይትረስዑ። ሓደሽቲ ድሕሪ ኮይንኩም ሳብስክራይብ። ክሳብ ኔክስት መደብ ንራኸብ። ፒስ።